ሰላም ዝኸበርኩም ተኸታተልቲ እዚ መደብ፣ ንሎሚ ብዛዕባ ናይ ኣሜሪካ ሃውስ ፎሬን ኣፌርስ ኮሚቲ ወይ ናይ ተወከልቲ ህዝቢ ናይ ወጻኢ ጉዳያት ኮሚቴ ኣብ ጉዳይ ኢትዮጵያ ኣመልኪቱ ዘካየዶ ዝርርብ፣ ከምኡውን ኣብቲ ንኤርትራ ዝምልከት ነጥብታት ኣተኲረ እቲ ቀቀንዱ ክዛረበሉ መጽየ ኣለኹ። ኣብዚ ተዛሪቦምሉ ዘለዉ እቲ ናይ ምቁራጽ ተጻብኦታት ስምምዕ ኣብ ፕሪቶርያ እኳ እንተተኻየደ፣ ዛጊት ግን ሙሉእ ሰላም ኣብ ኢትዮጵያ ኣይመጸን ኣሎ ይብሉ። ብዓቢኡ ኣብ ኣምሓራን ኣብ ኦሮምያን ክልላት ዘይርጉእነት ኣሎ ይብሉ ኣለዉ። ካልእ ኸኣ ኣብ ዞባ ትግራይ እውን ምስ ዘይምውጻእ ሰራዊት ኤርትራ ካብቲ ከባቢ ዝተሓሓዝ ግህሰታት ሰብኣዊ መሰልን ከምኡ እውን ናይ ዘይሰላም፣ ናይ ዘይርጉእነት ሃዋህውን ከም ዘሎ ይገልጹ። ከምኡ እውን ንማይክ ሃመር ስለምንታይ ከምዚ ይኾን ኣሎ ኢሎም ሕቶኦም ሓቲቶሞ ኣለዉ። ብተወሳኺ እንታይ ይብሉ ኣለዉ? ኢትዮጵያ ናይ ልዕሊ 30 ቢልዮን ዶላር ልቓሕ ከም ዘለዋ፣ ነዚ ኸኣ ዲፎልት ክትገብሮ ወይ ከኣ ክትጥንጥኖ፣ ክትርሕርሖ፣ ከይከፈለቲ ክትጠልም ተኽእሎ ከም ዘለዋ ስክፍትኦም ይገልጹ ኣለዉ። ካልእ ምስዚ ዝተሓሓዝ ነገር እንታይ ነይሩ? እቲ ንደርቂ ተባሂሉ ንኢትዮጵያ ክወሃብ ዝጸንሐ ሓገዝ ቁጠባዊ ድጋፍ፣ ብፍላይ ኣብ ግዜ መለስ ዜናዊ ዓብዩ ዝነበረ፣ ኢትዮጵያ ሓንቲ ካብተን ዝዓበየ ሓገዛት ናይ ኣሜሪካ ትቕበል ዝነበረት ሃገር እያ። ኣብዚ እዋን እዚ ግን እቲ ዝወሃብ ዘሎ ሓገዝ ናብ ኣርማመንት ወይ ናብ ኣዝዩ ቅልጡፍ ዝኾነ ናይ ዝተራቐቐ ኣጽዋር ናይ ምድላብ መንገዲ ወይ ኣንፈት ትኸይድ ስለ ዘላ፣ እዚ ኸኣ ነዞም ተወከልቲ ህዝቢ ባህ ኣየበሎምን። ስለዚ ኸኣ ዘለዎም ቅሬታ ብመገዲ እዚ ኣኼባ እዚ ንማይክ ሃመር ገሊጾምሉ ኣለዉ። ስለዚ ካብዚ ቀጺልና ብቐጥታ ናብቲ ኣኼባ ንምእታው ከም ሓፈሻዊ መእተዊ ዝኸውን እቲ ናይ ጆን ኤድዋርድ ጄምስ ናይ ሚሽገን ስቴት ሪፕረዘንታቲቭ ነቲ ኣኼባ ዝመርሕ ዝነበረ ናይ ተወከልቲ ህዝቢ ናይ ፎሬን ኣፌርስ ወይ ወጻኢ ጉዳያት ኣኼባ ዝመርሕ ዝነበረ እሱ ዝሃቦ ናይቶም ተወከልቲ ህዝቢ ቅሬታ መጀመርያ ብኡ እንተጀመርና ጽቡቅ ኮይኑ ይስምዓኒ። A little over one year ago, there was widespread attention on the situation in Ethiopia. A cessation of hostilities agreement was reached between the government of Ethiopia and the Tigray People's Liberation Front, bringing an end to the ስለዚ ኣብዚ እንታይ እዩ ዝብል ዘሎ? ቅድሚ ዓመት ኣቢሉ ብዙሕ ኣቓልቦ ዝተገብረሉ ምቁራጽ ናይ ተጻብኦታት ኣብ መንጎ መንግስቲ ኢትዮጵያን ናይ ትግራይ ህዝባዊ ወያነ ሓርነት ትግራይን ናይ ስምምዕ ከም ዝተኻየደ፣ ንሓደ ነዊሕ ከምኡውን ኣዝዩ ጽንኩር ዝኾነ ኲናትን ግርጭትን ከኣ መወዳእታ ከም ዝተነብረሉ ንዕኡ ብምዝኽኻር እዩ ነቲ ኣኼብኡ ዝጅምር ዘሎ። A stable Ethiopia is good for the Horn of Africa and important to broader strategic U.S. interests in the region. However, ኢትዮጵያ ሰላም ዘለዋ ሃገር፣ ርግእቲ ሃገር ክትከውን ንኣሜሪካ ኣዝዩ ኣገዳሲ ምዃኑ ብምስማር እዩ ዝጅምሮ። ግን ይብል ንሱ፣ ብጣዕሚ እየ ተሻቒለ ዘለኹ በዚ ሕጂ ኣብ ኢትዮጵያ ዝኸይድ ዘሎ ኩነታት፣ ብዙሕ የሰክፈኒ ኣሎ። ዋላ እቲ ንሕና ሒዝናዮ ዘለና ፖሊሲ እውን የተሓሳስበኒ ኣሎ። ምናልባት ምቕያር ዘድልዮ እንተኾይኑ እዩ ዝብል ዘሎ። ብዛዕባ እቲ ኣብ ቀረባ እዋን ዝግስግስ ዘሎ ኣብ ኣምሓራን ኣብ ኦሮምያን ዝካየድ ዘሎ ግርጭታት፣ ከምኡውን ናይ ቀይሕ ባሕሪ ይምልከተና እዩ ናይ ምባል ብኣብይ ኣሕመድ ዝግበር ዘሎ ምትኾታኻት እውን ኣሰካፍነቱ ኣቕሊሉ ከም ዘይጥምቶ እዩ ዝዛረብ። Direct comments regarding Ethiopia's so-called existential right to port access and an increasing posture away from the United States has eroded some of the optimism in Ethiopia's democratic future and raised fundamental questions about Ethiopia's economic and long-term political stability. ሕጂ ኣብዚኣ ኣትሪሩ ዝዛረበላ እንታይ እዩ? እታ ብፍላይ ምስታ ናይ existential right to port access and increasing posture away from the United States ዝብላ ክልተ ነጥቢ ቅድም ክንዛረበላ። ሕጂ እንታይ እዩ existential right to port ማለት? መሰል እዩ ማለት እዩ። Existential በቃ ከምዚ ናይ ግድነታዊ ዝኾነ መሰል ዝብልዎ ዘለዉ መራሕቲ ናይ ኢትዮጵያ ኣሰካፊን ኣሻቓልን እዩ እዩ ዝብሎ ዘሎ፣ ጌጋ ምዃኑ እዩ ዝዛረብ ዘሎ። ከምኡውን increasing posture away from the United States ማለት ከ እንታይ ማለት እዩ? እቲ ኢትዮጵያ ትሕዞ ዘላ ቅርፅን ኣካይዳን ካብ ኣሜሪካ እንዳረሓቐ ናብ ካልኦት ሃገራት እንዳተላፈነ ይኸይድ ኣሎ ኢሉ እዩ። እቲ ኣብይ ኣሕመድ ምስ ሩስያ ይኹን ምስ ቻይና ዝገብሮ ዘሎ ሕግብግብ ናይ ምባል ተኽእሎታት ሸለል ኢሎም ከም ዘይጥምትዎ፣ ብዙሕ እውን ባህ ከም ዘየብሎም ዝእንፍት ዘሎ። ድሓር ናብ ኤርትራ ዝምልከት ከዓ Eritrea's President Isaias Afwerki continues to undermine the cessation of hostilities agreement as his troops ናይ ኤርትራ ፕሬዚደንት ኢሳያስ ነቲ ናይ ተጻብኦ ናይ ምቁራጽ ስምምዕ ኣየኽብሮን ኣሎ። ናቱ ሰራዊት ከዓ ክሳብ ሕጂ ኣብ ኢትዮጵያ ኣለዉ። እዞም ወታደራት እዚኦም ከዓ massacres ማለት በልማማ ዝግበር ህልቂት ናይ ህዝቢ ማለት እዩ። ጾታዊ ዓመፅ፣ ከምኡውን ካልእ ናይ ሰብኣዊ መሰል ጥሕሰታትን በደላትን የካይዱ ኣለዉ ብምባል ይገልጽ ማለት እዩ። The American taxpayers are tired of being used, and we hope to have some of our questions answered here today. Just 3 months ago, the government of Ethiopia accepted an invitation into the BRICS country grouping. Economically, Ethiopia is struggling with unchecked inflation, a severe foreign currency shortage, and a sinking credit rating. ኣብይ ኣሕመድ ኩሉ ግዜ ከምዚ ንኩሎም እንዳሓጎሰ ክኸይድ ዝፍትን ይመስሎ እሞ፣ ግን እቲ ዝገብሮ ታክቲካት ከዓ ነዊሕ ከይከደ ይቕላዕ ኣሎ። ሕጂ ወላ እኳ ምስ ሃገራት ሩስያን ቻይናን ነቶም ብሪክስ ካብ ምዕራብ ካብ ኣሜሪካ ኣንፈትኩም ቀይርኩም ሕግብግብ ትብሉ እንተሃለኹም፣ እዚ ኣቲኹሞ ዘለኹም ናይ ልዕሊ 30 ቢልዮን ዶላር ልቓሕ ግን እሶም ክኸፍሉልኩም ኣይክእሉን እዮም። ሕጂ ኣብቲ ልቓሕ ምኽፋል ክኸውን ከሎ፣ ኣብቲ ሓገዝ ክደልዩ ከለዉ ናብ ኣሜሪካ፣ ናብ ሃገራት ምዕራብ ይመፁ ኣለዉ። ኣብቲ እግሪ ተኸይድናሉ ኣለና፣ ደሓን ኢና ዝብለሉ ሰዓት ከዓ ናብቶም ሓደ ወገን ይኸይድ ኣሎ። ሕጂ ነዚ እዩ ዝነቕፎ ዘሎ ሪፕሬዘንታቲቭ ጄምስ። Peril of U.S. policy toward Ethiopia. And if I'm being honest, it's increasingly difficult to see where the promise lies. ብቕንዕና እንድሕር ክዛረብ ኮይነ፣ ኣነ ብሓቂ እንድሕር ክዛረብ እንድሕር ኮይነ ሲ፣ እቲ ፕሮሚስ ወይ ከዓ እቲ ኣብይ ኣሕመድ ዝኣተዎ መብፅዓታት ሲ ፍጹም እዩ ክረኣየኒ ዘይክእል ዘሎ። ኣበይ እዩ እቲ ናቱ ንሰላም ዘለዎ ቅርቡነት፣ ንምዕባለ፣ ንርግኣት ከምቲ እሱ ዝምሕሎን ዝጥሕሎን ዝነበረ ሲ ክረኣየኒ ኣይክእልን እዩ ዘሎ እዩ ብምባል እዩ The witnesses for appearing today, and I look forward to their testimony. The chair now recognizes the ranking member for a statement. ሕራይ እምበኣር ካብዚ ብምቕፃል ናብቲ ናይ ማይክ As Secretary Blinken said during his visit this last March, to avoid future conflicts arising from past grievances, it is important, essential, to account for the war crimes, crimes against humanity, and other human rights abuses and violations committed in the context of Ethiopia's conflicts. ሕጂ እዚኣ ኣገዳሲት እያ። ሰክረታሪ ብሊንከን ወይ ናይ ጉዳያት ወፃኢ ሚኒስተር ናይ ኣሜሪካ ኣንቶኒ ብሊንከን ኣብ ማርች፣ መጋቢት 2023 ኣብ ኢትዮጵያ ኣብ ዝገበሮ ምብፃሕ እንታይ ኢሉ እዩ ዝብል ዘሎ? ኣብዚ ተኻይዱ ዘሎ ኲናትን ግርጭትን ዝተፈፀመ በደላት ተሓታትነት ክህልዎ ክኽእል ኣለዎ። ኣብቲ ግርጭት ዝዓመፁ፣ ህዝቢ ዘጥፍኡ፣ ህልቂት ዘካየዱ፣ ፆታዊ ዓመፅ ንክካየድ ባብ ዝኸፈቱን ብተግባራዊ ዝተሳተፉን ማለት እዩ። እዞም ኩሎም ኣብ ተሓታትነት ክቐርቡ ክኽእሉ ኣለዎም። እንድሕር ዝበደለ ሰብ ኣብ ሕግን ተሓታትነትን እንተዘይ ኣቕሪብካዮ ኣብ መጻኢ ከምኡ ዓይነት ወይ ካብኡ ዝኸፍእ በደላት ክካየድ ዘሎ ተኽእሎ ብዙሕ እዩ ዝኸውን ማለት እዩ። ስለዚ ነዚ ንምውጋድ እቶም በደልትን ዓመፅትን ኣካውንተብል ወይ ተሓተቲ ክንገብሮም ኣለና ኢሉ ተዛሪቡ። However, much more needs to be done. Eritrean forces have not fully withdrawn from Ethiopia. እንተኾነ ግን ዋላ እኳ እዚ ኩሉ ምዕባለታት ኣብ ሰላምን ርግኣትን እንተሃለወ ካብዚ ንላዕሊ ስራሕ ይፅበየና ኣሎ። ምክንያቱ ሰራዊት ኤርትራ ሙሉእ ብሙሉእ ካብ ትግራይ ኣይወፅን ኣሎ ይብል ኣሎ። ናይ ሰራዊት ትግራይ ሙሉእ ብሙሉእ ዕጥቂ ናይ ምውራድ መስርሕ እውን ኣይተፈፀመን ኣሎ፣ ምጉታት ኣሎ ኣብቲ መስርሕ እውን ይብል ኣሎ። እቲ ዘከራኽር መሬት ወይ ኣከባቢታት ኣብ ኢትዮጵያ እሱ እውን ገና ኣይተፈትሐን ኣሎ። ስለዚ ብሓፈሻ እቲ መስርሕ ሰላም ኣብ ዎርክ ኢን ፕሮግረስ ወይ ገና ኣብ ስራሕ ዘሎ ዘይተፈፀመ እዩ እምበር ሙሉእ ብሙሉእ ተተግቢሩ እዩ ክንብል ኣይንኽእልን ይብል ኣሎ። ብዘይካዚ ንማይክ ሃመር ካብ ተወከልቲ ግዛታት ኣሜሪካ ዝተፈላለዩ ሕቶታት ቀሪብዎ ነይሩ። ሓደ ካብቶም ሕቶታት ዘቕረቡ ብራድ ሸርማን ካብ ካሊፎርኒያ ዝመፀ ዴሞክራት እዩ ዝኸውን ዘሎ። ንሱ ዘቕረቦ ሕቶ እውን ኣገዳሲ ኮይኑ ስለ ዝረኸብክዎ ንዓና ንከታተሎ እንታይ ከም ዝበለ። It is outrageous that this conflict has not gotten more attention in the world. That is not a problem caused by our witnesses here. They're working on it every day. ብራድ ሸርማን እንታይ ዝብል ዘሎ፣ እዚ ኣብ ኢትዮጵያ ዘጋጠመ ግርጭት፣ ብፍሉይ ናይ ትግራይ ግርጭት፣ ሓደ ካብ ዝዓበየ ህልቂት ናይ ደቂ ሰብ ዘጋጠመሉ ግርጭታት እዩ ነይሩ። ኣዝዩ ዘቆጥዕ እዚ ግርጭት እዚ ከዓ ዝግብኦ ኣቓልቦ ኣብ ዓለም ዘይምርካቡ ድሕሪ ምባል፣ ብቐጥታ ንመን እዩ ዝወቅስ? ንናይ ውድብ ሕቡራት ሃገራት ሰክረታሪ ጀነራል ወይ ዋና ጸሓፊ ኣንቶኒዮ ጉቴራስ፣ ኣብ ቀረባ እዋን እዚ ናይ ፍልስጤም ዝኸይድ ዘሎ ህልቂት መወዳድርቲ ዘይብሉ ጥፍኣት ክብል ገሊጽዎ ምስ ምንባሩ፣ ነቲ ኣብ ትግራይ ዝነበረ ዝተዓጻጸፈ ህልቂት ከምኡ ዘይተዛረበሉ፣ ነቲ ናይ ፍልስጤም ብኸምኡ ዓይነት ዓቐን ክዛረበሉ ምኽኣሉ ብትሪ ከም ዝቃወሞ እዩ ዝገልጽ ዘሎ ብራድ ሸርማን። I know there's been discussion here about Ethiopia's desire for a seaport. Obviously, we don't change international boundaries. ኢትዮጵያ ንናይ ባሕሪ ወደብ ናይ ምርካብ ሓደ ሓደ ዘረባታት ትገብር ከም ዘላ እውን በፂሕኒ ኣሎ ይብል ኣሎ። ግን ዓለም ለኻዊ ዶባት ምቕያር ኣይከኣልን እዩ ይብል ኣሎ። ከምዚ እንዳሰሓቐ ዓይነት፣ ከምዚ ዕሽነት እዩ ዝመስል። ትኾም ኢልካ ምዝራብሲ ናይ ልቦና ዘሎ ከምዘይ ምዃኑ ዓይነት ኢኻ ክትርዳእ ትኽእል ካብቲ ናይ ገፁ ዘሎ ኩነታት። ብዛዕባ እታ ናይ ዓለም ለኻዊ ዶባት ምሕንፃፅ ክዛረብ ከሎ ከምዛ ንሪኦ ዘለና። Obviously, we don't change international boundaries almost ever. Almost ever ኣሎ፣ ፍፁም ማለት እዩ። ዓለም ለኻዊ ኣፍልጦ ዝተዋህቦ ዶባት ክቕየር ዝኽእል ኣይኮነን ይብል ኣሎ። ብድሕሪ እዚ ናብቲ ናይ ቦሊቪያን ቺለን ዝበሃል ኣብነት ይኣቱ ኣሎ። ከም ናይ በዓል ቦሊቪያን ቺለን ዝኣመሰለ ኣብነታት ከምኡ ናብ ካልእ ሃገራት ኣሎ ይብል ኣሎ። ሕጂ ቦሊቪያ ላንድሎክድ ዝኾነት ወይ ኣፍ ደገ ባሕሪ ዘይብላ ሃገር እያ። ምስ ቺለ ድሕሪ ናይ ነዊሕ ዓመታት ግርጭት ግን ኣብ ሓደ ስምምዕ በፂሖም። እቲ ስምምዕ ከዓ ቦሊቪያ ብዘይ ታሪፍ ወይ ብዘይ ቀረፅ ነቲ ናይ ቺለ ኣፍ ደገ ባሕሪ ትጥቀመሉ። ከምዚ ንክትገብር ግን ቺለ ፍቓድ ክትህብ ኣለዋ ማለት እዩ። ሕጂ እንታይ እዩ ዝብል ዘሎ? ከምዚ ክኸውን እንተኮይኑ ኣብ መንጎ ኤርትራን ኢትዮጵያን ከዓ ኤርትራ ክትሰማማዕ ኣለዋ። ብፍቓድ፣ ብሰናይ ድሌት፣ ብፍቓድ ናይ ኤርትራ ጥራይ እዩ ክኸውን ዝኽእል። ሕጂ ካብዚ ቀፂሉ እንታይ ይብል ኣሎ? ዝሓለፈ ሕዳር ንኣሲስታንት ሰክረታሪ ወይ ተሓጋጋዚት ሰክረታሪ ወይ ፀሓፊት ሞሊ ፊ ብዛዕባ ናይ ፖሊሲ መንግስቲ ኣሜሪካ ኣብ ልዕሊ ኤርትራ ከመይ ምዃኑ ሓቲተያ። ዝኾነ ይኹን ተወሳኺ እገዳ ክገብሩ ይሓስቡ እንተለዉ ኣብ መራሒ ናይ ኤርትራ፣ ምኽንያቱ ሰራዊቱ ካብ ትግራይ ዛጊት ስለ ዘይወፀ ሓቲተያ ነይረ ይብል ኣሎ። ሕጂ እንታይ እዩ ዝብል ዘሎ? እቲ እገዳ ከዓ ብሓፈሻ ኣብ ኤርትራ ወይ መንግስቲ ኤርትራ ዘይኮነስ ብውልቂ ኣብ ፕሬዚደንት ናይ ኤርትራ ኣብ ልዕሊኡ ማዕቀብ ናይ ምግባር ተኽእሎ ብዛዕባኡ ኣዛሪበያ ነይረ ይብል ኣሎ። ከምኡ እውን ኣብ ዕደና ናይ ማዕድናት ኣብዚ እውን እገዳ ክግበር ከም ዘለዎ ሕቶይ ወይ ጠለበይ ኣቕሪበ ይብል ኣሎ። እወ ኢላትኒ ሽዑ ክተበቅዕ ድሕሪ ዓመት፣ ዓመት ኮይኑ ኣሎ ከምኡ ካብ ንዘራረብ፣ ዝተገብረ ነገር የለን። ሰራዊት ኤርትራ ከዓ ገና ኣብቲ ቦታ ኣለዉ ይብል ኣሎ። ስለዚ ሕቶይ ንዓኻ ይብሎ ንማይክ ሃመር፣ ንኤርትራ ስለምንታይ ዘይኣገድናያ፣ ንፕሬዚደንት ናይ ኤርትራ ስለምንታይ ዘይተኣገደ፣ ከምኡውን እቲ ማይኒንግ ወይ ናይ ዕደና ሴክተር ናይ ኤርትራ ስለምንታይ ዘይተቐፅዐ፣ ነዚ ንምፍዋስ ኢሉ ይሓቶ ኣሎ። ሕጂ ማይክ ሃመር ምስጋንኡ ድሕሪ ምቕራብ ንብራድ ሸርማን እንታይ ይብሎ? ብዛዕባ እዚ ናይ ቦሊቪያን ቺለን ዝበልካዮ ሕቶ ኣገዳሲ እዩ። ዝሓለፈ ሓሙስ ኣብ ታንክስጊቪንግ፣ መዓልቲ ሕዳር፣ እቲ በዓል ናይ ምስጋና ዝበሃል ኣብ ኣሜሪካ መዓልቲ እዩ ዝኸውን ዘሎ፣ ምስ ቀዳማይ ሚኒስተር ኣብይ ኣሕመድ ብዛዕባ እዛ ዝበልካዮ ኣብነት ናይ ቺለን ናይ ቦሊቪያን እውን ተዛሪበ ነይረ። ከም ኣብነት ክውከስዎ ከም ዘለዎም። እዚ ማለት ከዓ እንታይ እዩ? እቲ ብሓይሊ ክንወስድ ኢና ዝብል ዘረባ ገዲፍካ፣ ሰናይ ፍቓድ ናይ ኤርትራ ብዘለዎ መገዲ እቲ ናይ ኣፍ ደገ ባሕሪ ድሌት ክትግበር ከም ዝኽእል ኣዛሪበ ነይረ ይብል ኣሎ ማይክ ሃመር። ኣብይ ኣሕመድ ከዓ ዝኾነ ተቃውሞ ይገበረን፣ ተሰማሚዑ ምስ ዝበልክዎ፣ ነቲ ከምኡ ዓይነት መገዲ ክሪኦ ክድህስሶ ምዃኑ ብኣወንታ ከም ዝሪኦ ነቲ ዘረባ እውን ገሊፅለይ ይብል ኣሎ። ግን ኣብይ ኣሕመድ ብኣሉታ ክዛረብ ወይ ብድፍረት ዘይከውን እዩ፣ ንዓና ከምዚ ዝጥዕመና ኢሉ ዝዛረብ ዓይነት መራሒ ከም ዘይኮነ ድሮ ነፂሩ ኣሎ። ምስ ፑቲን ተራኺቡ ዝርርብ እንተዝገብር ብሓይሊ ክትወስዶ ኣለካ እቲ መሬት እንተዝብሎ እውን ሓቅኻ ከምኡ ኢና ክንገብር ከም ዝብል ርዱእ ነገር እዩ። Eritreans. ኣብቲ ናይ ኤርትራ እገዳ ዝምልከት ዝሃቦ መልሲ ከዓ እዚ ስዕብ እዩ። Question of sanctioning of Eritreans, we have sanctioned some. We have extended the executive ሕጂ እንታይ ይብል ኣሎ? ኣብ ድሮ ኣብ ቦትኡ ፀኒዑ ዘሎ እገዳታት ኣብ ልዕሊ ሰበስልጣን ኤርትራ ኣሎ። እቲ ኤግዜኪቲቭ ኦርደር ዝያዳ ተኽእሎታት ናይ እገዳ እውን ተመሊሰ ክሪኦን ክድህስሶን እየ፣ እንታይ ክንገብር ከም ንኽእል ክነፅንዕ ኢና እንድሕሪ ምባል። Actually, with a commitment. Whether we should sanction other individuals or organizations. So I'll take that back and see where we are on that. Especially with a commitment made by the Assistant Secretary that under those circumstances we would have sanctions on the president. ሕጂ እታ ማሊ ፊገን ተወሳኺ እገዳታት ክንገብር ኢና፣ ሕጂ ከም ብሓድሽ ክንሪኦ ኢና፣ ክንድህስሶ ኢና ደይኮነስ ቅድሚ ዓመት ክትገብርዎ ምዃንኩም ነጊርኩምና ነርኩም ኢኹም፣ ግን ዝተገብረ ነገር የለን። ዓመት ድሮ ሓሊፉ እዩ ዝብል ዘሎ ብራድ ሸርማን። What would be even better, of course, is if Eritrea withdrew its troops. There's absolutely no justification for their being there. ስለዚ ብሓፈሻ እቲ ናይ ሃውስ ፎሬን ኣፌርስ ኮሚቲ ዝነበረ ኣኼባ ነዚ ይመስል። ብቐንዱ ከዓ ነቲ ንዓና ንኤርትራውያን ከገድሰና ዝኽእል ምስቲ ሓፈሻዊ ኩነታት ናይ ኢትዮጵያ ዝተኣሳሰር፣ ከምኡውን ንኤርትራ ክጸሉ ዝኽእል ብፖለቲካዊ ይኹን ወታደራዊ ከምኡውን ቁጠባዊ መዳያት፣ ከምኡውን ኣጠማምታ ሰበስልጣን ኣሜሪካ ኣብቲ ኣብይ ኣሕመድ ናይ ባሕሪ ተፈጥራዊ ዝኾነ መሰል ኣለኒ ዝብሎ ብተቃውሞ ከም ዝጥምትዎን ድጋፍ ናይ ኣሜሪካ ዘይብሉ ምዃኑን ካብዚ ኣብ 30 ሕዳር ዝተገብረ ኣኼባ ክንርዳእ ንኽእል ዝብል ኣጠማምታ ኣለኒ። ስለዚ ትሕዝቶ ናይ ሎሚ መደበይ ነዚ ይመስል ነይሩ። ኣብዚ ኣርእስቲ እዚ ዝኾነ ይኹን ክትውስኽዎ ትደልዩ ነጥቢ ወይ ርእይቶ እንተሎ ኣብ ናይ ኮመንት ሴክሽን ኣብቲ ታሕቲ ምፅሓፍ ኣይትሕመቑ። ናብዚ ቻነል እዚ ከዓ ሳብስክራይብ ግበሩ። ርኢኹም ሱቕ ኣይትበሉ። ኣብ ዩቲዩብ ብምእታው ናብቲ ቻነል ብቐጥታ ሳብስክራይብ ምግባር ንስራሕና ሓጋዚ እዩ። ብምክትታልኩም የመስግን። ሰላም ቅንያት።